ሓጢኣት ናይተን ኣዋልድ እውን ከውርደልካ እየ ኢለካ ምሽ? ባዕለይ ክመጸካ እየ ብኢደይ። ግዜኻ ተጸበይ፣ ኣስተውዕል። ናይ ኣሰንቢድኒ እንድዩ ተጠልመት ግናይ ወኽመርር ግብረኸ ገናይ ማዳፋከር ግብረኸ ገናይ። ኤራቦ ሻናማ ሳካታራቦ ሲባ አላሞ ሴፔሬቤሼ ሬማ ባባ ሴካቶኖሞ ሺባ። ዮ ወሳብ ሰላም ሰላም፣ ዳሕና ድኹም ኣብ ጸኒሕኩም? ቅዱስ እየ ተመይሰ መጽአ እኒአኹ። ንኣድማዕንቲ ሒዘልኩም መጻኽ ቪድዮታት ንዓኹም ምስሓብ ምዝናነይና ደስ ዝሰዋሪ ቪድዮታት እኒው። ሓድሽ ቤተሰብ ታሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትርስዑ። እዚ ቪድዮ ዝተመችኩም ላይክ ላገበርኩም። እስኪ ኣሕዋት መጀመሪት ቪድዮና ትኾን እስኪ ብዘብ ዝለላ ሓውና እስኪ ኖ፣ ብዛብ ዝለላ ሓፍትና ንጀምር። ዋ። ኣነ ገዲደ፣ ኣነ ገዲደ፣ ፍቕሪ ሕዝን ሓወይ ተረጋጋዕ እንደ ቀስ በል፣ ምስ መን እዩ ፍቕሪ ዝሕዘካ? ዋ፣ በስመ ኣብ ወወልድ ወመንፈስ ቅዱስ። በይነ ዓቢደ፣ ሓስስ ኢለካ ኢለ ሰዲደ፣ ማማ ከዓይ ኧረ ሕደጉ፣ ሕደጉ፣ እዛኹም ኣምዚ ዝገብሩ። አ? ዋ። ኣነ ገዲደ፣ ኣነ ገዲደ። እስኪ በቃ ምንም ክለኩም ይኽእል እየ ኣነ። በቃ እስኪ ብቻ ደቂ ኣንስትዮ ኣሕዋትና ልዚ ሰብ እዚ እስኪ ኮሜንት ኣዋል ማለት ዝኾነ ሓሳብክን እስኪ ግለጻ። ማለተይ ላባኽን ክመጽእ ተደልዩ በቃ ደስ በሃሊ። ዋ። ደጉ፣ ከምዚ ዓይነት ቪድዮ ግን ኣይትስርሑ። እዚ ትሪእዎ ዘለኹም ስእሊ ናተይ ናይ ኤርትራ ኮይኑ ምስ ጀምዓተይ ከለኹ ኣብ ኤርትራ ኢኹም እዚ ትሪእዎ ዘለኹም። ክዝክርያ ከለኹ እዛ ስእሊ ኩሉ ግዜ ንድሕሪት ትመልሰኒ። ጋዜጠኛ ንሽነሽ ኣለኹ መቸም፣ ብጫማ ንጀምር። ተን ጫማ ተንስኣኒ ትዝክሮ ንኹን ከምዚኣ ፋሽን እየ ዝገብረን ነይረ። ሚልታሪ። መቸም ሚልታሪ ዘይመለሰ ኤርትራዊ የብልናን። ጸብሒ ንህለኩም ሰዓት ከኣ ነይራትኒ። ፈታዊ ንግደት፣ ፈታዊ ንግደት እየ ነይረ። ቆቢዕ፣ ቆቢዕ። ኣታ ኣመለይ እዩ ቆቢዕ ነይሩ። ወላ ጸጉሪ ነዊሕ ከሎ ኣመለይ እዩ ነይሩ ማለት እዩ። ወላ ኣነ ፈታዊ ንግደት፣ ፈታዊ ውራይ፣ ፈታዊ ውራይ እየ ነይረ። ክቡራት ተዓዘብቲ፣ እንግዲ መቸም እግዚኣብሄር ካብዚ ናብዚ ስለ ዝቐየረና ኣምላኽ ነመስግን ማለት እዩ። ግን፣ ማለት ኣነ ኣምላኽ ንዓይ ከምዚ ገይሩ ክቕይረኒ ከሎ ፈታዊ ንግደት፣ ፈታዊ በዓል እዩ ነይሩ። ክቡራት ተዓዘብቲ፣ እዚ ንግደት ወዲ ንግደት ክኸውን እንከሎ ጠቕላላ፣ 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 ጠቕላላ ኣይሓልፈኒ እዩ ነይሩ ማለት እዩ። ዛትስ ዋይ ከዓ ፈቐዶ ንግደት ትኸይድ ትኾንካ ዓበይቲ ይምርቑኻ፣ ዕድመን ጥዕናን ይሃብካ፣ እግዚኣብሄር ዘይሓሰብካዮ ሽሻይ ይፍጠረልካ ገለ እናበሉ መቸም ፈታዊ ንግደት ኢና ነይርና። ስለዚ እዞም ንኣሽቱ ነዚ ቪድዮ ትርእይዎ ዘለኹም ንግደት ምኻድ ኣይትረስዑ። ጥምቀት፣ ውራይ ገለ ክህሉ ከሎ፣ መመረቕታ ገዛ ገለ ክህሉ ከሎ ምኻድ ኣይትረስዑ ኢኹም ክቡራት ተዓዘብቲ። ኣየሳእነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። የቐንየልና ነሽነሽ፣ ካብዚ ላብዚ ዝለወጠ ኣምላኽ ንዓና ይለውጠና ኢና ንልካ። እስኪ እዚ ናብ ቪድዮ ንርኣ። ከምዚ ዓይነት ነገራት ዘጋጥመኩም ሰባት ኣለኹም ዶ? ኣብ ሓደ ቦታ ኮፍ ኢልኩም ን5 ደቂቕ ብዛዕባ ሓደ ነገር ኣብ ትሓስብሉ ግዜ ብዙሕ ዝተሓላለኸ ሓሳባት ኣብ ርእስኹም እናመጸ ንርእስኹም ይርብሸኩም። መኣዲ ተቐሪብካ ኣብ ትበልዓሉ ግዜ ብዛዕባ ካልእ ሓሳባት ትሓስብ። ድቅስ ተበጊስካ ከለኻ ብዛዕባ ካልእ ሓሳባት ትሓስብ። ርእስና ብኸምዚ ዓይነት ሓሳባት ዝርበሹ ሰባት እንተ ደኣ ኣለኹም ኮይንኩም፣ እዛ ቪድዮ ንዓኹም እያ። እንታይ ይመስለኩም? ኣእምሮ ወዲ ሰብ ልክዕ ከም ሓደ ልጓም ዘይብሉ ፈረስ እዩ። ሓደ ፈረስ ልጓም እንተዘይጌርካሉ ናበይ ሒዝካ ይኸይድ ከም ዘሎ ስለ ዘይፈልጥ፣ ዳይሬክሽን መገዲ ትሕብሮ ስለ ዘየለኻ፣ ናብ ዝጠዓሞ ንቕድሚኡ ንዝጸንሖ ቦታ እዩ ሒዝካ ዝኸይድ። ልጓም እንተ ደኣ ጌርካ መገዲ ሓቢርካዮ ግን ናብ ከምዚ ቦታ ክንከይድ ኢና ኢልካ እናመራሕካዮ እንተኸይድካ ግን ናብቲ ትደልዮ ቦታ ከብጽሓካ ይኽእል። ኣእምሮ ወዲ ሰብ ድማ ልክዕ ከም ሓደ ልጓም ዘይብሉ ፈረስ እዩ ማለት እዩ። It's a machine። ርእሲ ክንገብሮ ደሊና ዘለና ነገራት ባዕልና ከነትሕዞ እንተዘይክኢልና ኣብ ርእስና ኣዝዮም ብጣዕሚ ብዙሓት ዝኾኑ ሓሳባት ክመጹ ይኽእሉ። ናበይ መገዲ ክኸይድ ወይ እንታይ ክገብር ኣለዎ ኣእምሮና ሓደ መደብ ተዘየትሒዝናዮ ግን ኣብ ርእስና ዘለዉ ነገራት እናመጹ እናተመላለሱ ክርብሹና ይጅምሩ። እስኪ እዛ ሓሳብ እዚኣ ተዝሙቻትኩም ኩልኹም ላይክ ላገርኩም ብዝኾነ ሓቁ ይናገር ኣሎ። ማለተይ ዝኾነ ትገብር ተለኻስ ዝኾነ ሓሳብ ይመጸልካ፣ ትድቅስ ተለኻ በቃ ለይሕሰብ ሓሳብ ይመጸልካ ምናምን፣ ዝኾነ ላበላዕካ በቃ ማለት ምስ ትበልዖ ነገራት ለይኾነ ሓሳብ ይመጸልካና። እዚ ነገር እዚ ኣብ ኩላትና ኣይደለ ብቻ እስኪ። ከመይ ቀኒኻ ሰይቲ ዓምና? ሰይቲ ዓምና ሓሪፍታ። ኣይትሰምዕን ዲኻ? ከይትዛረበኒ ዶ ኢለካ? ኣነ እውን ፈትየ ኣይኮንኩን ክዛረብ፣ መውስቦ ተጌርካ ግን ግድን ምዝራብ። ኣይ ዓካ ተዓርኪ። ንስኻ ተመጺኻ መቸም መንጸሮር ኢኻ ትትሕዛ። ናይ ምንታይ መውስቦ? ግርማይ ኣፍቃሪኺ ዘመድና እንዲ ኮይኑ ጸኒሑ። ኣበይ ፈልጠካ ሓሳዊ? ቁመና ቤተሰብ ምስ ማማ ኣጸቢቖም እዮም ዝፋለጡ። ከምኡ መሲልካ እዩ። ናይ ኩላትና ኣዝማድ ክትበጽሕ መርዚ። ዕድመን ጥዕናን ሃባ ንኹሉ ከተርክበሉ። ኣታ ዘይትገድፈኒ ንስኻ። መርዚ፣ መርዚ ዝኾነ ቆልዓ። ዓወት ኣመንዝራ ይብሎ ዝለለ። ሓደ ወዲ መጺስ እዩ ንዓኺ ክርእየኪ ከሎስ ይወትሮ ዶ? ንዓኻ ደይትስኣካ፣ እስኻ ነቒጽካ እንዲኻ፣ ኖ፣ ኖ፣ ከምዚ ናትካ ኖ፣ ኖ፣ ይወትሮ ዶ እብለኪ ኣለኹ። ንዓኺ እኮ እየ ዝነግረኪ፣ ዝሓተኪ ዘለኹ። ከምዚ ይወትሮ ናትካ ዶ? ብስክሪን ጥራሕ ደፍስስ ኖ፣ ኮይኑ ኣይወትሮን እዩ። ኖ፣ ኣይኮነን። እስኺ ትጻረፊ ስለ ዝኾንክስ ይወትሮ ዶ ትወዲ? ሕደጉ፣ ሕደጉ፣ ከምዚ ዓይነት ወግዒ የሊ። ኧረ፣ ለይበሃል እኮ እዩ። ማለት ከምዚ ዊርድ እዩ ዝቃና፣ ማለት ምባእሶም ይቐር፣ ከምዚ ዓይነት ወግዒ ተዋጊዕቶም ኻስ፣ እሳ ለትጸርፈካ እያ፣ እሱ ለትጸርፈኪ እና ሕደጉ እስኪ። ፍቕርና ቃው ቃው ኢሉ እዩ። እወ፣ ኣና ኸኣ ቃው ቃው ክብል እዩ። ቃው ቃው ኢሉ እዩ። ሕጂ ሓዳርና እዩ ዝበሃል። እወ። ዕድለኛታት ኢና፣ ውሽጢ ሰሙን ከምዚ ዓይነት ድሙቕ። ኣነ ኸኣ ስለ ዝኣምነኪ ኣብዚ ሃገርገር ዝብል ሓድሽ ገዛ የምጽኤኪ ዘለኹ ርብቃየ። ኣልዕሊ ይኽእል። ኣልዕሊ ርብቃ፣ ጸጊበ። ኣልዕሊ። እንታይ እዚ ኩሉ ደሮና? እንታይ እዚ ኩሉ ደሮና? ኧረ። ኧረ፣ በቃ ፊልም ይኸዲ ማርያም። ዋው፣ ማኒከ። ዋ፣ በዓል ሓዳር እኮ ኢኻ፣ እንታይ ማለት እዩ? ናይ ምንታይ በዓል ሓዳር? መዓስ ተመርዒኽኒ? እዋ፣ ምሽ ምስ ሰጉ ወዲእኹም ኣለኹም፣ እንታይ ደኣ? ያ፣ እዚኣ ቀዲእክ ርክብ፣ እዚ ዳኣ ብልሓት ዘይውዳእ ዘይብልና፣ ከም መሓዙት ኣለና፣ ሳራ ሓፍተይ። ኖ፣ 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 ማኒካ፣ ያሜን፣ ምሽ ወዲእኹም፣ እንታይ ኢኻ ኮይንካ ንስኻ? ኣንቲ ስልኪ መሓዙትና ንሕና። ከም ሓፍተይ፣ ከም ሓፍተይ፣ ከም መሓዙት። ካሊእ ተግኒቶ ኣላ፣ ከም ሓፍተይ፣ ሰገና ከም ሓፍተይ ይብል። እንታ ማኒካ፣ መትሓዝ እኮ ስኢና ኣለኻ። እቲ መጽሓፍ ቅዱስና ሓደ ምስ ሓንቲ እዩ ዝብል። ንኹላና ወሞ ሓንቲ ምስ ሓንቲ፣ ኣነ እንታይ መዓስ ምስ ደቂሰ እየ? እንታይ ኸ ሓጢኣት ተዛርብና ምሸት ምድሪ? መዓስ ደቂሰ ድየ ምስ መዓስ ዘሙየ ድየ? እንታይ ኸ ደኣ? ዋ፣ እንታይ መዓት እዩ? ወላ ቲክቶክ ኣይዛረብ ድዩ? ወቸት፣ ዋ፣ ተረያ። ዋ። መዓስ፣ ዋ፣ እንታይ ንፍቕሪ ሓቲተያ ምስኣ ደቂሰ ጠሊመያ ድየ? ኣነ ጠለንኳ ምስኣ ኣይደቀስኩ፣ ጠለንኳ እንታይ ኢኺ ትብሊ ዘለኺ ንዓ ሕጂ? ተርእያ ባ። ዋ፣ ንዕባ ስለ ስርዓት። ዋ፣ እንታይ፣ ዋ፣ ሸላ ኣሎ ምሳኹም። ዋ፣ እንታይ ይብሉ ኣለዉ ንዓይ? እ? ንመን ኢና ኢና ክትከውን እሞ? ኩላትናስ ፍቕሪ ሒዝና ኣሎ ምሳኻ። እወ እሞ ንኩላትክን ይኣክል እንደ እሞ ከም ሓውኽን። ኦኬ፣ ሰጉለ ከም ሓው እያ ትደልየካ ማለት ድዩ? እወ፣ ትማሊ ምሽ ከምኡ ኢላ ዝነበረ ኣብዚ ላይፍ። ይነግርክን። ኣነ ያ፣ እውን ከለኹ 36 ናይዛ ተዘረብክያ እውን ከለኹ 36 በይ። 36። 36። ኣንቱ ከለኹ 36፣ እንታይ ኮንከ? ሃቦፍ ክዳ ማራይ ጽቡቅ ሓቂ። ኧረ፣ ሸላ ቃ መትሓዝ ተሳኢንዎ እኒኦ። ኤሪትሪን ኣማርኛ ትንፋስ ክወፅእ ከሎ። ሰውነተይ፣ ባናና ስጫ። ባናና? ምንድን ነው ባናና? ኣታ ባናና እንታይ ይባሃል በዛ? ባናና ደኣ ባናና እንታይ ትባሃል? ባናና ስጫ። ከዚህ ነው የፈለከው? ሙዝ? ሙዝ ልስጥህ? ሙዝ። አዎ፣ አዎ። ስንት? 1 ኪሎ፣ 2 ኪሎ? ከዛ፣ ከዛ። ሓንቲ። ኣታ እዚ ጉዕ እዩ ባናና ኣለና ዶ? ጉዕ እዚ ባናና ኣለና፣ ባናና። ሙዝ አልከኝ አይደል እንዴ? ባናና አልከኝ አይደል? ኣታ እንታይ ባዕላ ምዛር ባዕላ ይጨነቐ ማዕረ ንሳ ትኽእል። እንታይ እዩ ዝበሃል ጉዕ በዛ ዓዲ? ጉዕ ዳ ቃርያ፣ ቃርያ ይበሉ። እዚ ቃርያ ነው፣ ቃርያ። ጉዕ፣ ሙዝ ሃበና፣ ሙዝ። ባናና ልስጥህ? ሙዝ ሃበና። ኣታ ኣይበሰለን ክብል ቃርያ ልስጥህ? ኣይበሰለን። አልበሰለም። የበሰለ ነው የሚፈልገው? የበሰለ? አዎ፣ አዎ። ዋይ ቋንቋ። ይኸው መርቄልሃለሁ። መርቄልሃለሁ። ይኸው። ቆይ፣ መልስ አለ። ኣታ ሓፂን ኣይፈልጎም፣ ሓፂን ኣይፈልጎም። የአንተ መልስ ነው፣ መልስ። ወረቐት ሃበና፣ ወረቐት። መልስ፣ ቅርሺ። መልስ። ኣታ ሓፂን እንታይ ትበሃል? እንታይ ሓፂን እዚ ኣይንደልና ሓፂን፣ ቅርሺ ሃበና። ብረታ ብረት ኣይፈልጎም። ብረታ ብረት ኣይፈልጎም። ቅርሺ ሃበና፣ ከምዚ ቅርሺ። ኦኬ፣ ሳንቲሙ ነው እንዴ ያልፈለከው? ብጣዕሚ እየ ዘጨንቐካ፣ ኣቐና ይወዲኣትኒ እኮ። ኣመስግኖ፣ ኣመስግኖ። ኣመስግኖ። ኑ፣ ኑ። አመሰግናለሁ። ባናና ሙዝ ማለት ወስናይ ባናና ትብለኒ? ጉራጌ እኮ እዩ እኮ። ጉራጌ ካብ ዓረብ ባናና እዩ። እምበር ኣብ መላእ ዓለም ኬድካ ባናና፣ ባናና እዩ። ኣምሓርኛ ግን መጻዘካ። ኣደይ ትሙት በል። ኧረ ኣማርኛ ግራ ከይዳ ኣብዚኣ። ሲንግል ዝኾንኩም እስከ ዕድሜኹም ጸሓፉ። ዘዋጻኹም መሪጽኩም ተናደዩ። እስኪ ስምኹም ላጸሓፍኩም ማለት ሲንግል ኣለኹም ኣብዚ ተግኒ ትኽእሉ ማለት ናይኹም ትኾን ንዓኹም ትኾን ወይ ንዓኽ ልኾን ተግኒ ትኽእል እዚ እና ስምኹም ላጸሓፍኩም እስኪ። ሌላዋ ይነሳ ሳያት። ጽሒፍኩም ኢኹም ኢለ ተስፋ ይገብር። እስኪ ናብ ቀጻሊ ቪድዮና ንኸድ። ጓል ራያ። ከመይ ማለት? ካብ ሓጻቢት ብረት ድስቲ ኣይወልደ፣ ኣሬስ ሬስለ፣ ኢደ ኢለ ሓጽ እምበ ንብረት ሄደ ብረት ድስቲ ሓጽቦ እዩ። ወይለ፣ ንጻረፎ ዶ ይፍለጥ ጋየስ? ኣትዋ፣ ጆንጻጽ ጸርፍኒ ዝረሳሕ። ዋይ። መቐኒ ኣግኒ ሌለ። እኽሊ ነገር ብትኩሱ ይጨለ። እንድሕር ዝሑል ማ ደስ ኣይብላ ሻዒት ደሓን። ሕዚ ሙልጭ ልጭ ካብሎ ኢሎም መዓንቲ ዝጸራርፎ እየ፣ ናጋ ስማ ያልዕለካ ናጋ፣ በቃ ኤክስፓየር ዴት ክገብር እዚ ነገር እዚ ክጠፋፍእ። ለኣነ ስመይ ጸውዑ ለኣብነት ሲ፣ ካብኣስ ክወልድ ኣይደሊ። ዋ፣ ኣነ ኸሽለ ዕጡን ሸለፍ እኮ እዩ። ዕጡን ሸለፍ ሌላ ግና ኸ ኣይወሃዊ፣ ሶሪ። ኧረ ጓል ራያ። ጋይስ፣ ናተይ ዕጡን ሸለፍ እዩ። ዕጡን ሸለፍ። ዋ። ሽም ኩሉ ስብኣይ ስለ ዝኾነ ኣይትወሃብ። ስለዚ ኣነ ለና ጓል ራያ ካብ ዝብላዕሊ ቪድዮ ንሪኦ ንኸድ። እስኪ ናብ ቀጻሊ ቪድዮና ንኸድ። ወይ ንኽሰብ። ዕጡን ሸለፍ ስኢልካ ኣይወሃቢ። እዚኣ ሓሪፍቲ እያ። እስኪ ኣብዚ እስኪ ወይ ዓፈና። ረት ኣስፋ ገለ ዝኸውንስ ኣብ ትሕቲ ኣትየ እኮ እየ። ከምዚ ኢለ ገለ ይርእዮ ገለምታት ገለስ። እንታይ ኢኻ ንስኻ ሚኪ ዲኻ ገለምታት ገለ ገለ ኢሉኒ። ያው ኣነ ሚኪ እየ ገለምታት ገለ ገለ ኢለስ። ምንታይ ደኣ እዚ ብተቃውሞስ ትጻረር ኢኻ ገለምታት ገለ ገለ ይብሉ ኣለዉ እዞም። ቦቶል ገይረ ተረዲእካ ኣሎ ግንባሩ ምስ ሃረምኮ ኣብ መሬት ተረዲእካ። ኣብ ውሽጢ እግሪ ይኾን ኢለ ናሚ ገይሩ ግንባር ከርኮ። እወ። ሙሉእ፣ ሙሉእ ስጥሕ ኢሉ ወዲቑ። ቦቶል፣ ቦቶል ገይረ ሙሉእ ሃሪሙ እዩ ግንባሩ። ተረዲእካ? ወሳኒ ኢኻ ማለት እዩ። ከምዚ ወሳኒ ኢኻ። ወስስ ክትብል መዓዝ ኢኻ ሰብ ማለት እዩ። ክቕድመኒ፣ ክቕድመኒ ኣነ ኣይፈቱን እየ ኣነ። ወይ ዓፈና። ከምዚኣ የለን። እውይ፣ ፍላጻ ኣለካ ማዕኮርካ። ኣበይ? እውይ፣ ኣብ ጽለይ እባ። እውይ፣ ኣነ ብሰንከይ ድዩ ዝኹሉ? ኦ። ያኒ ተሓዘለይ። እንታይ ኮንኩም? ሽሪክ ተጎዲኡ። ሽሪክ ተጎዲኡ? ሽሪክ ተጎዲኡ? እውይ፣ ኖ፣ ኖ፣ ኖ። ሽሪክ መውቲ? ኣድጊ፣ ደሓን እኳ። ተበዲለካ ነይረ ሽሪክ። ንእሽተይ ኮላ ክትመውት። ሃገር ካሕፈ ብሎ። ገጽካ ተወካ ሰዓል። ሓኪም የለን ድዩ ወደይ? ኣድጊ፣ ህድእ በል። ክትሕግዞ እንተ ደሊኻ ንሽሪክ፣ ኣብ ጫካ ከይድካ ሰማያዊ ዕምባባ እሾኽ ዘለዎ ኣምጽእ። እሾኽ ዘለዎ ሰማያዊ ዕምባባ። ሕራይ ከምጽእ እየ። እሾኽ ዘለዎ ሰማያዊ ዕምባባ። እሾኽ ዘለዎ ሰማያዊ ዕምባባ። ከይትመውት ሽረክ። መልኣኽ እንተ መጺካ፣ ምሳኻ ኣይከይድን እየ ጥራይ በሎ። ኣድጊ! ወይ ረስዕዮ። ሓቅኹም። እሾኽ ዘለዎ ሰማያዊ ዕምባባ። እሾኽ ዘለዎ ሰማያዊ ዕምባባ። ዕምባባ እሾኽ ዘለዎ ሰማያዊ ዕምባባ። ኣድጊ መታን ክርሕቀልና ኢለ እየ። ኣሕ። ኣክት በቃ ቀዳማይ እያ። ፖው ይብል ዝለለ እስኪ። ወዲ ትግርኛ። ኤራቦ ሻናማ ሳካታራቦ ሲባ ኣላሞ ሴፔሬቤሼ ሬማ ባባ ሴካ። እዚ ነገር ኣነ ይተረደኒ እኒአ። እስከ ብዙ እኒአ ካሊእ ቪድዮ ናብ ሞኒካ ይመስለኒ እስከ ንርአዮ እዚ። እንታይ እዋን? ኤራቦ ሻናማ ሳካታራቦ ሲባ ኣላሞ ሴፔሬቤሼ ሬማ ባባ ሴካቶኖሞ ሺባ ሃላቦ ሳናማ ያዶሎቦ ሸኬ ሬባ ባባ ሻናማ ሴካኑማ ኣላቦ ሳናማ ሼካታናማ ሶዶ። ብግምት ድዩ ይናገሩ ኣለዉ ወይስ እንታይ ቋንቋ እኒኦ? ሆያ በኢየሱስ ስም፣ በኢየሱስ ስም። ኧረ፣ ኧረ። ውይ። ኣብ ቀረባ ዘለኹም፣ ንወዲ ኪሮስ ኣብ ቀረባ ዘለኹም ምናምን ሰባት ተሃሊኹም፣ ዝኾነ ክልተ ሸውዓተ ነገር ኣሕፅብ ተተብልዎ ፀበል ምናምን፣ ክሕሸው ኢና ተስፋ ይገብር። እዋ፣ ዘበነ ረኣዩኒ። ረኣዩኒ፣ መዝሙር ረኣዩኒ፣ ስብከት ረኣዩኒ፣ ገለ ረኣዩኒ፣ ረኣዩኒ፣ ረኣዩኒ። ገለ ገላስ ኣብ ፌስቡክ ረኣዩኒ፣ ስብከት ሰቢኹስ ረኣዩኒ። ዘመነ ረኣዩኒ። ዘመነ ረኣዩኒ። ዘመነ ረኣዩኒ። ሓሪፍ እስኪ። ናይ ህቡብ ውሩይ ድምፃዊ ብጣዕሚ ተፈታዊ ደስ በሃሊ ቆንጆ ብጣዕሚ ቆንጆ ደርፊ ሒዘልኩም መፂአ ኣለኹ። ኣርቲስት ሻሩክ ካን ብጣዕሚ ቆንጆ ደርፊ ኩች ኩች ትብል ደርፊ ቆንጆ ደርፊ ብኣድማ ሒዘልኩም መፂአ ኣለኹ። ቱም ፓስ ኣየ ዩ ምስኩዳየ ቱምኔ ናጃኔ ኪያ ሰብ ነብዲካየ ቱም ፓስ ኣየ ዩ ምስኩዳየ ቱምኔ ናጃኔ ኪያ ሰብ ነብዲካየ አቡቶ ሜራ ድል ጃኒ ገሶታሄ ኪያ ከርዋየ። ኩች ኩች ወታሄ ኪያከርዋይ ኩች ኩች ወታሄ። በቃ ይኣኽለና ካብ ዝብላዕ። ኧረ በይዛኹም በቃ ኣይተደንጉርና። እማ ኣይተደናጉፅና፣ በቃ ኣይተደንቁርና። እዝና ስታይ ጌርናኩም። ሓሪፍ ሓሪፍ ነገር ንሰምዐሉ እዝና እንታይ ኢና ጌርናኩም። ኧረ እስኪ ብቻ ሓሳብኩም ኮሜንት ላገለጽኩም። ኣታ እንታይ ደኣ ገንዘብና ተወዲኡ። እዋ እሞ በረድ እኳ ሕጂ ግዜ በረድ እኳ እዩ፣ ሰብኣይ ክበልዕ ኣለዎ። ኣንታሞ ዝሕወል ኣለና፣ ኣታ ረአየን እሞ እተን እኳ እየን ተሪፈን። ዝሕወል ከ ኣለና። ኣማግብ፣ ኣማግብ ከ ከመይ ኣማግብ በዚሑ ዶ? ምስኪናይ፣ ኣጆኻ፣ ቀናዕካይ። ጭሕሚ ዘይብልኩም ኣወዳት እባ ትሓስቡ ከለኹም ምስታይ ኢኹም ትነኽኡ። ከምዚ ርእሶም ዝሓኸኹ ምናምን እዮም ክሓስቡ ከለዉ። ማለት ንሕና እኳ እሱ ኣዚና ንሓስብ ዘለና። ጭሕሚ ዘይብልኩም ኣወዳት ግን እንታይ ኢኹም ትገብሩ? ዋ። እስኪ ብቻ ሓሪፍ። ኣዱ ለለ እስኪ ዝኒኦ ንሪኦ። ሓበሻ ምስ ተላለኻ ኸ? ሓበሻ ማለት ሓንቲ ሓበሻ ጓል ምስ ሓበሻ ወዲ ትላለ ተላ ማለት እዩ። ሄሎ፣ ከመይ? እወ፣ ትማሊ ርእየክ እንዴ? ኣጋጣሚ፣ እወ፣ ምስ ደቂ ገዛይ ስለ ዝነበርኩሲ ተሰኪፈዮም። እወ፣ እወ። እሞ እንታይ ደኣ እሞ ደኣ እሞ ቁሩብ ደኣ እሞ፣ ከመይ እሞ ምስለኩም ጥዕመኩ ድዩ? እወ፣ ሓቅኻ፣ ደሓን ንርእዮ። እሞ መዓስ እሞ ገዛ እምበር ዓድምና፣ ቡን እምበር ዓድምና፣ ቡን። ቡን ዓድምና፣ እንታይ ደኣ፣ ቡን ዓድምና። ዋ፣ ምስኣ ኸዓ ደርሆ ግብር ተበልክያ ኸዓ ዝበለጸ። እወ፣ ከምኣ ተጌርክ ደኣ ወርቂ፣ ወርቂ እሞ ክልተ ርእሰይ ዶ ክመጽእ ዋላ ሰለስተ ርእሰይ ይብለካ ሽዑ። ዋ፣ ዋላ ሓሙሽተ ርእስኻ እንተምጻእ። ንስኹም ደኣ መዓስ ብርእስኹም ትዛወሩ፣ በይ ብርእሲ እንዳማትኩም ኢኹም ትዛወሩ። ሓሙሽተ ርእሲ እንዳበልኩም ትነብሩ። ሓደ ገዛ ሓሙሽተ ርእሲ፣ ሓደ ሰብ ኣብ ሓደ ገዛ ንነብር ኢና ንፈልጥ። እሞ ክልተ ርእሲ ኣሎ መዳቕስተይ። ክልተ ርእሰይ ደሓንቶም ክልተ ኩዕሶ ረኣዩ ዋላ ክንብሎም ኢና፣ መሽኪዕናዮም ዋላ ክንመጽእ ኢና እሞ። ከምዚ ክልተ ርእሰይ ክመጽእ። ሕራይ፣ ሕራይ በሊ። ዋይ ሽኮሪና። ኬፍካ ኣለኪ ኣብ መጨረሻ። ኬፍካ ኣለኪ። እንታይ ደኣ? ሕራይ በሊ። ኦኬ። ናይ ደርሆ ዲስ ውሽ ገይርለይ። ናይ ቡን ዲስ ውሽ ገይርለይ። ናይ ገለ ሓንቲ ገበረለይ። ናብ ገዛይ ክመጽእ፣ ደይትሲ ናብ ገዛይ። ኣብ ገዛይ ክመጽእ እዩ። ሃንሱ ኸ? ማለት ሕዚ ከም ወዲ እኮ እዩ። ሕዚ ዝኾነ ወዲ እኮ መፂኡ እኮ ንዓኺ ኣድዒሱ፣ ንዓኺ ጀንጂኑ፣ ብደንቢ እንትን ገይሩ፣ እና ዴት ተዘጋጁ፣ ፈርስት ዴት በቃ ካሊእ ካሊእ ዓይነት ክገብረልኺ ይኽእል እዩ። ግን ከም ወዱ እዩ ማለት ንዓኺ፣ ወድነቱ ወሳኒ እዩ። ሕዚ ወዲያው ደዊሉስ፣ "ገዛኺ ክመፅእ ዶ?" ምናምን ምናምን ተልኪ፣ ንዓ ተልክዮ በቃ ትወድያ እኒኣ እዚኣ። እና እስኪ ሓሳብን እስኪ ኮሜንት ኣመጥን። ወዲ ጭሩም። እንታይ ኮንካ ቀዳማይ እቲኻኒ? ከምዚ እስከ በል። ሃላ ዓቦድ፣ ሃላ ዓቦድ፣ ሃላ። ካብዞም ናይ ቀደም ፋራታት መዘከርታ ዝተረፈ ኮንካ ኢኻ ትስምዓኒ። ወዲ ጭሩም ዓርከይ፣ ሶሪ ደኣ እምበሪ መዘከርታ ናይ ፋራታት ኮንካ ዝተረፍካ ኢኻ ትመስል። ሳይሞን። ወሓለታት ናይ ክሽነ እውን ኣበር ኣይተሳእነንን። ካብ ቀዳመ ሰንበት ወጻኢ ኣብ ግዜ ትምህርቲ ንግሆ ተሲአን ገዒተን ደቀን ንትምህርቲ ዘፋንዋ ዋላ እኳ እንተለዋ፣ እዚ ግን ካብ ጥቕሙ ጉድኣቱ ብኢሱ ኣሎ። እቶም ቆልዑ ገዓት ከቢድዎም ክላስ ክበጽሑ ፍግም ኢሎም ክድቅሱ ሓደ ይኸውን ከም ዘሎ፣ ኣብ ትምህርቲ ድማ ትሑት ውጽኢት የምጽኡ ከም ዘሎ። እዚኣ ለውፅያትለን። መጨረሽኡ ከመይ ኢኻ ገይሩ ዝበልዕ ከምዚ ናይ ግመል? እቲ ቆራጣ ድዩ ዝበሃል? ናይ ዝበሃል እዚ ሓድሽ፣ ጣጣ። ጣጣ መዓንዱ። ስፒከር ገይሩ ቆራጣ ኣይኮነን። ጣጣ መዓንዱ ይበሃል። ከመይ ገይሩ እንታይ ዝበልዕ ልክዕ ከምዚ ናይ ግመል? በስመ ኣብ ወመንፈስ ቅዱስ። ሕጂ እሱ እኳ እንታይ ኮይኑ? ብግቡእ ኣይድቅስን እዩ። ብግቡእ ስለ ዘይድቅስ እኳ ይደቂ እየ። ብቐዳማይ እታ ሓጉላፅ ገጽ መጨረሽኡ። እስኪ እንታይ ትሪፋትሉ? መዓስ ክድውልለይ? ምስ ሞትኩ? ኣንታ በስመ ኣብ በል። ጋሕ በሊ። ኣበይ እሞ? ምስ ሞትኩ ክድውልለይ ንዓይ? ጋሕ በሊ ክብለኒ ኸዳ። ክፉእ። ይኹን ናትኪ ወሲደ። ምስ ሞትኩ ክድውልለይ ንዓይ? ምስ ሞትኩ ክድውል። ኣታ በጃኻ፣ እታ ሰብ ግበሩና እንዶ ክልተይ። ከምኡ ኣይትብለኒ፣ ኣይኮነን እስክብለኪ ኣለኹ። ግበር በቃ፣ ፎሎታት ኣይትዛረብ ፕሊስ። መሕረሪ ዝኾነ ወዲ በቃ ክፍጠር። ወይ ጉድ፣ ኣለኻ ዶ እታ ከዳዕ? ዋ፣ ሕጂ ዳ ምስ ገልጠምጠም ያ ዘይቕየር ሰብ የለን ኢላ ተቐይርና ማለት እዩ። እምበር ኣነ የብዕል ነይረ። ቴሌፎን ከዓ ኣትወካ ኣሎ። ኣለኻ ዶ ተኸዳዕ? ኣለኹ። ኧረ ብዘላይ። ሰራ ክላባት ክሰረክ እየ። ተገምጢላ ተመሊሳ ከዓ መሰረታ ግድሸኒ። أعوذ بالله من الشيطان الرجيم። እዚ ኣይሞት። ረጋ ሰራካ ትብለና ሸይጣን ይስራራ። ዋ፣ ተሰሪርካ እንዳ ስቕ ኢላ ክስራር። ኣይ። እዚኣ ጓል ተዘየስረርኩም ንሕጂ። እንታይ ኢልካኒ? ሞርገን እንታይ? ሞርገን ትሬፍ እንድያ እዩ። እዚኣ ሓሪፍቲ እያ ብቻ እስኪ። ያ ጀማዓ፣ እንታይ ኢሎም? ምስ ድሕሪ 100,000 የብልካን ኣብ ትበል፣ ንስኻ ሰብኣይ ኣይኮንካን። መን እዩ ሽምካ ንስኻ? ሉኣም። ኣነ ንያት እየ ሽመይ። 100,000 ብጻዕዳ ተጀሚሩ። እሺ። እዚ ክስቱማ መዓኮር ዝመስል ኣሎ፣ ናይ ጡብ ኣሎ፣ እቲ ሁማን ሄር ከዓ ዝጠበቕ ኣሎ። ጀል ገይረ ጽባሕ ንጎ ገነ ገለ ሕማም ከየምጽእ፣ ጀል ዝመስል ከዓ ኣሎ። እሱ ኧረ እዛ ሰብ እዚኣ በቃ እንታይ ኢና ንገብራ? ዝኾነ ተሰላችና፣ ብጣዕሚ ኢና ተሰላችና እኒና። ሰብ ሓንቲ ሲና እዚ ክልተ ይጫወት ለምዚኣ ገይሩ። ጽቡቕ እኒኦም ትሪእዎ ኣለኹም። ሓሪፍ እዩ። እስኪ ብቻ እስኪ ብዝለለ እስኪ ኣጆኻ ትርር በል ይብለና ኣሎ። ናዲፍ። ሰንቢድን እንድዩ ተጠልመት ግናይ ወኽመርር ግብረኸ ገናይ ማዳፋከር ግብረኸ ገናይ። ሰኺሩ እኒኦ ሪኦ፣ ጢን ኢሉ ሰኺሩ እኒኦ። ብጣዕሚ ሰኺሩ እኒኦ። ተጠልመት ግናይ ወኽመርር ግብረኸ ገናይ። ውይ ፍልይ ዝበለ። ብቻ እስከ ከም ዝሪአኹም ወይ ቪድዮ ኣብ ዝለለ እስኪ ናሸላ ቪድዮ ሓደ ክልተ እኒኦ ንሪኦም። ክዳን ተበልካ ክዳን ናይ ዳዊት። ኣየ። ሩዝ ተበልካ ብሩዝ ናይ መሊሹ። ሸላ። ዘዳዕዋ ኮይ ኣይገደፋን፣ ኣይገደፋን ረጌን ትፈልጥ ኢኻ። ኣብ ናቕፋኻ ወዲእዋ ነይሩ። ተሽክል ምልቲ ፊደኸ ገዝ ዝበሃል ነርና ትፈልጥ ኢኻ። ክትክል የብሎም ነይሩ። ቦርሳኸ ናይ መን እያ ትጎትሽ? ቦርሳና ዝሰረቕዋ። ጫማኸ? ኧረ፣ እዚ ሓደ ግዜ ጫማ ወላ ዝተሰረቐ። ካሰራስ ናትካ እኳ ሪኣክም ስእሊ ርኢናያ ነርና። እንታይ እዚ ቦርሳ እዚ ለውገት 400 ክንደይ ዋጋ? ሕጂ ወረቀ ሓደ ከቢር ኣለ 500 ገለ። ናይ ዋጋ መዓስ ኮይኑ ናይ መን እያ እኮ ተዘረባ እምበር ዋጋ ዳ ክቡር ከም ምዃኑ ንሪኦ ኣለና። እንታይ ናይ መን ዳ ሰሪቀዮ? ቀና ዶ? ቀዩሊ። እዚ ኸይ ናትካን እዩ። ኣታ እዚ ወዲ ናበይ ከይደ? ሸላ ጭንቅል ባል ይብሉ። እስኪ ዝለለ እስኪ ላቕዋ ፈዳይ ሕነ መጸካ ኣሎ ምናምን ይብሎ። እስኪ ንላቕዋ ይመስለኒ ትለይ ሳይት ንሪኦ እዚ ቪድዮ። ጣቆላ። ሸላ 24። ሓጢኣት ናይ ተናዋልድ ከውርድ ዘለካ ኢለካ ምሽ? ከውርድ ዘለካ ድሕሪ። ብቻ እስኪ ከምዚ ትሪኦ ኣለኹም እዩ ማለት ከምዚ ይመጸካ ኣለኹ ነገራት ይብሉ ኣሎ። ናይ ኣንበሳ ይኮነ ናይ ህይወት ኣይኮነ። ቤንተ ተቐየር፣ ቤንተ ተዘይተቐየርካ ህይወትካ ክወስደካ እዩ። ሸላ ድማ ኣለ። ብቻ እዚ ቪድዮ እዚ ከም ዝረኣኹም ወይ ማለት ሕዚ ሸላ ዝብሎ ዘሎ ነገራት እዚ ማለት ሪስክ ዝኾነ ሪስክ ንምውሳድ ኣብ ቀረባ እዩ ነይሩ ሰብ ማለት እዩ። ምኽንያቱ እስሬት ነይሩ እዩ ምናምን ምናምን ንኑ ይመስለኝ። ሕዚ ሪስክ ምውሳድ ሕዚ ሰብ ምቕታል ሕዚ በቃ ከምዚ ትማል ዝገበሮ እዞም ክልተ ከምዚ ዝለወቅዖም ምናምን ምንም ኣይመስለኝ ሪስክ ምውሳድ። እዚ ለለ ማለት እሶም ስለ ዝትንክፍዎ ዘለዉ እዩ። ማለት ሕዚ ኣታ ዝኾነ ክፀርፎም ተሎ ወይ እሶም ክፀርፍዎ ተለዉ እሱ ፀጥ የብል ማለት ኣይኽእሎ እዩ። ከምዚ እሶም ብቀልዲ ምናምን ይፀርፍዎ፣ ከምዚ እሱ ከም ብቁም ነገር ይሕዞ ኣሎ ማለት እዩ። እና በቃ ከምዚ ዓይነት ሰብ ለይምትንካፍ በቃ ፀጥ ማለት ወይ ተኺልካ ምናምን እንተልኾን ሓሪፍ ኢለ ይሓስብ። ይቕሬታ ምባል ከሎ፣ ሰኣን ይቕሬታ ምባል፣ በቃ ተጋጊ ኣይተሓዙለይ፣ ከምዚኣ ገይረ እሞ በቃ ይቕሬታ ኢላ ዘይትዛረብ፣ ይቕሬታ ዘይትሓትት ንኣምላኽ፣ እ? ሰኣን ይቕሬታ ምባልስ ነብሳ ክተጥፍእ፣ ሰኣን ይቕሬታ ምባል፣ ካብ ይቕሬታ ምባል ንላዕልስ ነብስኻ ምጥፋእ ይቐልል። ነውሪ፣ ነውሪ። ስለዚ ብዙሓት መንእሰያት ኢኹም ንዓይ ትሰምዑኒ ዘለኹም፣ ኣብ ህይወት ዝኾነ ጉድለት ምስ ዘጋጥመካ፣ ዝኾነ ስሕተት ምስ ዘጋጥመካ፣ ዝኾነ ጌጋ ነገር ወላ ምስ ትገብር፣ ይቕሬታ ኢልካ ንኣምላክካ፣ ንሰብ፣ ንቤተሰብካ፣ ንዝኾነ ይቕሬታ ኢልካ ጉዳይካ ኣመዓራሪኻ ምንባርካ ኢኻ ክትቅጽል ዘለካ እምበር፣ ነብስኻ ተጥፍእ፣ ካብ ይቕሬታ ምባልስ ነብስኻ ነውሪ እዩ፣ ክድገም የብሉን፣ ጌጋ እዩ እናበልኩ እየ። ብቻ እስካብ ዝሪአኹሞ እዩ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም። ፒስ፣ ይመችኩም።